ሎሚ ብስራት ኣለኒ። ኣሜን። ሃሌሉያ፣ ሃሌሉያ። ብስራት ካበይ? ካብዚ ዘይሓልፍ ቃሉ። ሃሌሉያ። ኣብዚ ቃል ብስራት ብዙሕ ኣሎ። ተምሃሮ መጽሓፍ ቅዱስ እቶም ዝቆጸርዎ ክንደይ ይብሉ? ቃል ተስፋ፣ ቃል ምጽንናዕ፣ ኣጆኹም ጥራይ ዝብልሲ 360 ኣሎ ኢሎም። ንሓደ መዓልትስ ሓደ ቃል ኣለና ኢሎም ተዛሪቦም። ሕጂሲ ኣብዚ ቃል ተስፋ ኣሎ፣ ቃል ምጽንናዕ ኣሎ። ብስራት ካብ ዓብዪ ኣሎ ኣብዚ ቃል እዚ። ኣሕዋተይ፣ ኣብዚ ቃል ብስራት ኣሎ። ስለዚ ሎሚ ካብ ቃል እግዚኣብሔር ቃል ብስራት ሒዘ መፅየ ዘለኹ። ሃሌሉያ። ከምዚ ይብል እቲ ኣርእስትና። ሃሌሉያ፣ ሃሌሉያ። ብክርስቶስ የሱስ ናብ ሰማያት ኣተና ይብል፣ ወይ ከዓ ብክርስቶስ የሱስ ናብ ሰማያት ኣእተወና ይብል። ሃሌሉያ፣ ኣሜን። ብክርስቶስ የሱስ ኣብ ሰማያት ኢና ተቐሚጥና፣ ሓቀይ? ኣብ ሰማያት በቃ። ሃሌሉያ፣ ሃሌሉያ። ስለዚ ቃል ተስፋ እዩ፣ ቃል ምጽንናዕ እዩ፣ ቃል ሓጎስ እዩ። ኩሉ ኣብዚ ቃል እዚ ኣሎ። ዝዓበየ ንጓዓዞ ዘለና ናበይ ኢና? ናብኡ ክንከይድ። ስጋብ ናይ ምድሪ ጉዕዞና ንውድእ ነዚ ቃል እዚ ሒዝና ኢና ንኸይድ ዘለና። ስለዚ ተስፋ ኣሎ። እንታይ ኢልዎ ኣብ ቆሮንቶስ ክዛረብ ከሎ? ፍቕሪ፣ ተስፋ፣ እምነት ኣለዋ ኢሉ። ፍቕሪ፣ ተስፋን እምነትን ክውዳኣን ኢልዎ። ንመን ምስ ረኸብናዮ? ንክርስቶስ። ስለዚ ተስፋ ኣለና። ኣሜን። ኣሜን። ሃሌሉያ። ሓቢርና ንሪኦ ቃል ኣምላኽ ኣብ ማቴዎስን ኣብ ሉቃስን ኣለና። ኣብ ክልቲኡ ሓደ ዓይነት መልእኽቲ እዩ ዘለዎ። ማቴዎስ ምዕራፍ 22 እንተ ደኣ ርኢና፣ ጎይታና የሱስ ክርስቶስ ብምሳሌ ዝበሎ፣ ምዕራፍ 22 ካብ 1 ስጋብ 14 ዘሎ እንተ ደኣ ርኢናዮ፣ እቲ ቃል ኣምላኽ ክሪ ጸኒሓኒ። ያ፣ 22፣ ያ። ጌታ ይባረክ፣ ፍረ ሓወይ። 22 ካብ 1 ስጋብ 14። ኣነ ተጋግየ ገንጺለ ጸኒሐ። ቃል ኣምላኽ ብምሉኡ ከንብቦ እሞ ስጋብ 14 ዘሎ ከምዚ ይብል፣ ብስም የሱስ ክርስቶስ ፍቕዲ 1። የሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም፣ መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። እንታይ ኢሉ? መንግስተ ሰማያት ንወዱ መርዓ ዝገበረ ትመስል። ነቶም ናብ መርዓ ዝተዓደሙ ክጽውዑ ባሮቱ ለኣኸ፣ ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ እንሆ መኣደይ ኣዳለኹ፣ ሰባሕተይ ኣስዋረይን ሓሪደ ኣለኹ፣ ተዳልዩ ኣሎ እሞ ናብ መርዓ ንዑ በልዎም ኢሉ ልኡኽ ካልኦት ባሮት ለኣኸ። ንሳቶም ግና ሸለል ኢሎም፣ ገሊኦም ናብ ግራውቶም፣ ገሊኦም ከኣ ናብ ንግዶም ከዱ። እቶም ዝተረፉ ኸኣ ነቶም ባሮቱ ሒዞም ኣዋረድዎምን ቀተልዎምን። እቲ ንጉስ ተቖጥዐ፣ ጭፍርኡ ልኢኹ ነቶም ቀተልቲ ኣጥፍኤ፣ ከተማኦም ድማ ተኮሰ። ሽዑ ንባሮቱ፣ ነቶም ዕዱማት ደኣ፣ እቶም ዕዱማት ደኣ ዘይብቑዓት ኮይኖም እምበር፣ መርዓስ ዝተዳለወ እዩ። ደጊም ናብ ቀራና መንገዲ ኪዱ እሞ ንዝረኸብኩሞም ዘበለ ናብ መርዓ ጸውዑ በሎም። እቶም ባሮት እቲኦም ናብ መገዲ ወጺኦም ንዝረኸቦ ዘበለ ንሕሱማትን ንሕያዎትን ኣከብዎም። እቲ ዳስ መርዓ ብተቐማጦ መልአ። እቲ ንጉስ ነቶም ተቐማጦ ክርኢ ምስ ኣተወ፣ ክዳን መርዓ ዘይተኸድነ ሰብኣይ ነበረ እሞ፣ ኣንታ ዓርከይ፣ ከመይ ደኣ ክዳን መርዓ ዘይብልካ ናብዚ ኣቶኻ? በሎ። ንሱ ግና ኣጽቀጠ። ሽዑ እቲ ንጉስ ንጊልኡ በሎም፣ ኣእዳዉን ኣእጋሩን ኣሲርኩም ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን። ጽውዓትሲ ብዙሓት እዮም፣ ሕሩያት ግና ሒደት እዮም ይብል እቲ ቃል ኣምላኽ። ኣሜን፣ ሃሌሉያ። ስለዚ ኣብዚ ቃል እዚ ኣምላኽ ዝረኣናዮ እንታይ እዩ ገይሩ? እቲ ንጉስ መርዓ ገይሩ። ኣብቲ መርዓ ዝገበሮ መርዓ ንጉስ ክበሃል ከሎ፣ ወዱ ክምርዖ ከሎ ሓደ ንጉስ፣ መቸም ዝኾነ ሰብ ኣይኣትዎን እንዳ ንጉስ። ኣይኮነን መርዓ ገይሩ በቲ ከባቢ ክትሓልፍ ኣይትኽእልን ኢኻ። ንዝክር ኢና ኣብ ቃል ኣምላኽ ኣልኣዛር ዝበሃል፣ ብቑስሊ ዝተሃረመ ዝተወቕዐ ሰብ፣ ሓደ ሃብታም ከኣ ነይሩ። መን እዩ ዝበሃል ሽሙ? ኣብቲ ገዝኡ፣ ኣብቲ ጥቕኡ እሞኒ፣ በቃ ዋላ ንኽሪኦ ይጸልኦ ነይሩ። ገለ ርፍራፍ ተደልየ ቆልዓ እኳስ ይህቦ ነበረ። ምስ ሞቱ ግን ጎይታ የሱስ ክርስቶስ ክምስል ከሎ፣ እሱ ናብ ሕቑፊ ኣብርሃም ከም ዝኸደ ኣልኣዛር ይብለና፣ እሱ ኸዓ ናብ ሲኦል ከም ዝኸደ ይነግረና። ስለዚ ሃብታማት ድኻታት ሰባት ክመጽዎም ኣይደልዩን እዮም። ግን እዚ ንጉስ እዚ መርዓ ገይሩ፣ ዕዱማት ከኣ ነይሮሞ፣ ዕድመ ዝተሰደደሎም። ናብኣቶም እንታይ ገይሩ? መጀመርያ ልኡኻት ሰዲዱ፣ ተዳልዩ መርዓ እሞ ንዑ። እንድዒ ኣብ ከባቢኹም ኣብ ዓድና እንታይ ንገብር? መርዓ ዋላ ጌርካ ከለኻ፣ እቲ መርዓ መዓልቲ ቆልዓ ልኢካ ኢኻ ትዕድም፣ መሊስካ ትልእኽ። ናይ ምሳሕ ግዜ ኣኺሉ እዩ ኢልካ ትጽውዕ ኢኻ። ከምኡ ይግበር ዶ ኣይግበርን? ከምኡ ይገብር ዘሎ እዚ ኸኣ። ዕድመ ዓዲምካ ክንስኻስ ግን መሊስካ ትነግር ኢኻ። ኣብቲ ዓዲ ከድካ ኣብቲ ገዛውቲ ኩሉ እናዘወርካ ቆልዑ ልኢካ ንዑ ኣብቲ ግዜ ኣኺሉ እዩ ኢልካ ትጽውዕ ኢኻ። ይእከቡ እዮም ሽዑ ኣብቲ ዳስ ይመጹኻ ማለት እዩ። ስለዚ ልክዕ እዚ ንጉስ እዚ ኸኣ ከምኡ እዩ ገይሩ። መርዓ ገይሩሲ ልኡኻት ሰዲዱ፣ ነቶም ዕዱማት መጀመርያ ዕድመ ተላእኾም ነይሮም እዮም። እዞም ዕድመ ዝተላእኾም ህዝቢ እስራኤል እዮም። እዚኦም ዕዱማት እዮም። ዕድመ ወረቐት ዝበጽሖም ካብ መጀመርያ እዮም። ናብቲ መርዓ ዕዱማት እዮም እዚኦም። ግን እዞም ዕዱማት እዚኦም ብቑዓት ኣይኮኑን። እቲ ዳስ ግን፣ እቲ መርዓ ግን እንታይ ነይሩ? ብቑዕ ነይሩ። ኩሉ ተዳለወ እዩ ዝነብር። ካብቲ ዝተዳለወ መርዓስ ዝጎደለ ኣይነበረን። እዞም ዘይብቑዓት መን እዮም? እቶም ቅድሚ ሕጂ ዝተዓደሙ። ስለዚ ከመኻንዩ ጀሚሮም፣ የማን ጸጋም ክብሉ ጀሚሮም፣ ጉዳይ ስግኦም ክገብሩ ጀሚሮም። ደጊሙ ዋላ እውን ተለኣኸሎም፣ መሊሶም ንባሮቱ ክለዓልዎምን ከዋርድዎምን ክጸርፍዎምን ጀሚሮም። ስለዚ እቲ ንጉስ ሓደ ነገር ክገብር ጀሚሩ። ብፍላይ ፍቕዲ 10 እንታይ ይብለና? ነቶም ባሮት እቲኦም ናብ መገዲ ወጺኦም ንዝረኸቦ ዘበለ ንሕሱማትን ንሕያዎትን ኣክብዎም፣ እቲ ዳስ መርዓ ኸኣ ብጥቕሞቶ መልአ ይብለና። ኣሜን። ስለዚ እንታይ ኢልዎም? በቃ ኪዱ ናብ ቀራና መገዲ፣ ናብ ከተማታት ውረዱ፣ ሰባት ዓድሙ። እቲ ዝገበርክዎ ውራይ ኣይኮነን ደይበቑዕ። እቶም ቅድሚ ሕጂ ዝተዓደሙ፣ እቶም ቅድሚ ሕጂ ዝነገርኩሞም፣ እሳቶም ብቑዓት ዘይምዃኖም ዝነግሩ ዘለዉ። ስለዚ ኪዱ ኢልዎም። ስለዚ እዚ ሃብታም ሰብኣይ፣ እዚ ንጉስ እዚ፣ ወዱ ከመርዖ ከነሱስ ሕሱማትን ሕያዎትን ክእክብ ጀሚሩ። ነቶም ናተይ ዝበሎም እኮ ኣብዮሞም። ከምዚ ይብለና ቃል ኣምላኽ ምሽ ኣብ ዮሃንስ፣ ክርስቶስ ናብቶም ናቱ መጸ፣ እቶም ናቱ ከይተቐበሎም፣ እቶም ዝተቐበሉ ዘበሉ ውሉድ ኣምላኽ ክኾኑ መሰል ሃቦም ይብለና። ኣሜን። ስለዚ ናብኣቶም እዩ መጀመርያ ክርስቶስ መጺኡ። ዋላ ንደቂ መዛሙርቲ ክልእኾም ከሎ ጎይታና የሱስ ክርስቶስ እንታይ ኢልዎም? ናብ መገዲ ኣህዛብ ገጽኩም ከይትኸዱ። ናበይ ደኣ? ናብ ደቂ እስራኤል። ኣሜን። ናብኣቶም ጥራይ ኪዱ ኢልዎም። ዋላ ጎይታና የሱስ ክርስቶስ እቲኣ ካብ ርሑቕ ካብ መጽያ ሰበይቲ ጓላ ሓሚማሃኒ ክትብሎ ከላ፣ ቅድም እቶም ውሉድ ይጽገቡ ኢልዋ። ንመን እዩ ጎይታና የሱስ ክርስቶስ ዋላ መጀመርያ መጺኡ? ንደቂ እስራኤል። ናብቶም ናቱ እዩ መጺኡ። መጀመርያ እቲ ዕዱመ ናብኦም እዩ ተባሂሉ። ንሳቶም ግን ክቕበልዎ ኣይደለዩን። ስለዚ እቲ ዓዳሚ፣ እቲ ንጉስ ንሕሱማትን ንሕያዎትን ክዕድምሉ ኣገልገልቱ ልኢኹ። ኣነን ንስኻትኩምን ክንዕደም ክኢልና በዚ ሰዓት እዚ። ኣሜን። ኣሜን። ሃሌሉያ። ስለዚ ናብኦም ናብ መገዲ ወጺኦም መመሊሶም ክዕድሙ ጀሚሮም። ብፍላይ ኣብ ሉቃስ 14:22 ከምዚኣ ትብለና። ሉቃስ 14:22፣ 21 ይቕሬታ፣ ምዕራፍ 14:21፣ እቲ ባርያ ወጺኡ ነዚ ንጎይትኡ ነገሮ። ሽዑ እቲ በዓል ቤት ኮርዩ ነቲ ባርያኡ ናብ ኣደባባይን ናብ መተሓላለፍን ከተማን ቀልጢፍካ ውጻእ፣ ድኻታትን ቆራያትን ሓንካሳትን ዕውራትን ናብዚ ኣእቱ በሎ። ኣብ መጽሓፍ ቅዱስና ኣብ ብሉይ ኪዳን ኣይኮነን ሰብ ሓንካስ፣ ቆራይ፣ ደዋይ፣ ዕውር ናብ ቤት መቕደስ ክኸይድ፣ እንስሳ ከማን ጎደሎ እንስሳ መስዋእቲ ከምጽሎ እግዚኣብሔር ኣይፈቐደሎምን። እዚ ንጉስ እዚ ሕጂ ዝዕድም ዘሎ ናብ ቀረና መንገዲ ኸይዱ፣ ድኻታት፣ ቆራያት፣ ሓንካሳት፣ ዕውራት ናብዚ ኣትዩ። እቶም ዝተፈንፈኑ ማለት እኮ እዩ። እቶም ካብ ኣምላኽ ርሑቓት ዝነበሩ፣ ኣነ ንስኻትኩም ክንዕደም ጀሚርና፣ ከእትወና ጀሚሩ። ኢየሱስ ክርስቶስ ጎይታ እዩ። ነስተውዕለሉ ዘለና ባህ ክብለና ይግባኣና እዩ። እቶም ዕዱማት ብቑዓት ተደይኮኑ፣ ኪድ ኣብ ቃና ድልው እዩ እቲ መርዓ። ወዱ ንኽምርዖ ድልው እዩ። ኣሜን፣ ሃሌሉያ። ናብቲ ዕድመ መርዓ ኣቲና፣ እንዳ ንጉስ ቀሪብና። ኣብ ግብሪ ሃዋርያት ምዕራፍ 3 ካብ መጀመርያ እንድሕር ኣንቢብናዮ እንታይ ዝብል፣ ጴጥሮስን ዮሃንስን ይብለና፣ ብሳልሰይቲ 9 ሰዓት ናብ ቤት መቕደስ እናኣተዉ ከለዉ ሓደ ኣብቲ ኣፍ ደገ ዝልምን ረኺቦም። ሃሌሉያ። ጴጥሮስን ዮሃንስን በታስዐይቲ ሰዓት ብግዜ ጸሎት ናብ ቤት መቕደስ ብሓንሳእ ደየቡ። ካብ ከርሲ ኣዲኡ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቕደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጽባሕ ኣብታ ጽብቕቲ እትበሃል ደገ ቤተ መቕደስ የቐምጥዎ ነበሩ። ይገርም እዩ። እዚ ሰብ እዚ ኣብታ ኣፍ ደገ ቤት መቕደስ እዩ ዘሎ። ጸሎት ይግበር ኣሎ ኣብቲ ሰዓት እዚ፣ እሱ ግን ኣብ ግዳም ኣሎ። እንታይ ስለ ዝኾነ ግዳም ኮይኑ? እቲ ዕድመ መርዓ ኣይበጽሖን፣ ኣይተዓደመን። ኣይረኸብዎን፣ ኣብ ቀራና መገዲ ምስ ወጹስ ኣይተረኸበን። ኣብ ግዳም ኣይትኾን ሓወይ እቶ በልዎ። ንእቶ። ስለዚ ኣብዚ ምስ ዓደምዎ፣ ጴጥሮስን ዮሃንስን ምስ ዓደምዎ፣ ምስ ፈወስዎ ግን እንታይ ኢሉ? ናብ ውሽጢ ቤተ መቕደስ እንዳሓዘለን እናተሓጎሰን ኣተወ። እቲ ዕድመ እዚ ምስ በጽሖ፣ እቲ ብስራት ምስ በጽሖ፣ እዚ እዩ ዘለና፣ እቲ ዕድመ ዝህብ፣ እቲ ንቤት መቕደስ ዘእቱ ብቑዕ ዝገብር ክርስቶስ ኢልዎ። ኣብኡ ዝነበሩ ካህናት እዮም። ብክርስቶስ ግን ብቑዓት ኮይኖም ኣይኮኑን ነይሮም። ብትምህርቶም ካብ ዓሌት ኣሮን ዝኾኑ እዮም ጥራይ ዝኣትዉ ነይሮም። እዚ ሰብ እዚ ቅድሚ እቶም ካህናት እዩ ዝመጽእ ነይሩ። ምኽንያቱ ሓደ ሰብ ክሓልፎ የብሉን። ክኸቶ ክብሉ መታን፣ ክህብዎ መታን። ቅድሚኦም መጺኡሲ ቤት መቕደስ ከይኣተወ መለስ። ኣታ ናይ ኣምላኽ ሰብ ኣብ ግዳም ደው ክትብል ኣይግባእካን እዩ እሞ ንዓ እቶ። ኣሜን። ከምኡ ኢልዎ ላባን ባርያ ናይ ያዕቆብ። ኣታ ብሩኽ ናይ ኣምላኽ ሰብ ናይ እግዚኣብሔር ንዓ ኣብ ግዳም ደው ክትብል ኣይግባእካን እዩ። ንዓ እቶ ክንብል ይግባኣና እዩ ኣሕዋተይ። ኣብቲ ውሽጢ ክንኣቱ ይግባኣና፣ ንሕና ናብ ውሽጢ ኸኣ ክነእቱ ይግባኣና እዩ። ኣሜን። ኣብ ውሽጢ የእቲና ክርስቶስ። ክርስቶስ ኣብ እንታይ? ኣብ ሰማያት ኣቐመጠና። ከምኡ ዶ ንሓስብ ኣለና ንርእስና? ብኡ ዶ ንጥምት ኣለና ንርእስና? ደጊመ ከንብቦ እቲ ቃል ኣምላኽ ፍቕዲ 3፣ ምዕራፍ 3 ዘለና ግብረ ሃዋርያት። ንሱ ኸኣ ንጴጥሮስን ዮሃንስን ናብታ ቤት መቕደስ ክኣትዉ ከም ዝደለዩ ምስ ረኣዮም፣ ክምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶ እሞ፣ "ናባና ጠምት" በሎም። ንሱ ኸኣ ካብኣታቶም ገለ ክረክብ መሲልዎ ኣተኲሩ ጠመቶም። ጴጥሮስ ከኣ፣ "ወርቅን ብሩርን የብለይን፣ እቲ ዘለኒ ክህበካ ብስም የሱስ ክርስቶስ ናዝራዊ ተንስእ እሞ ኪድ" በሎ። ብየማነይቲ ኢዱ ሒዙ ኸኣ ተንስኦ። ብኡ ንብኡ እግሩን ዓንካር ዓንካሪቱን ጸንዐ። ስር ኢሉ ኸኣ ደው በለ። ተዛወረ እውን። እናተዛወረን እናተሰራሰረን ንኣምላኽ እናኣመስገነን ከኣ ምስኣታቶም ናብ ቤት መቕደስ ኣተወ። ክርስቶስ ናብ ቤት መቕደስ የእትየና። ብሞት ክርስቶስ የሱስ ክርስቶስ እቲ ከልካሊ ነበረ ቤት መጋረጃ ቤት መቕደስ ካብ ላዕሊ ክሳብ ታሕቲ ተተርቲሩ ተኸፊቱ። እቲ ንኣቦ ዝኽልክል ዝነበረ ከይንሪኦ ከይንረኽቦ ብክርስቶስ ኣብኡ የእተወና። ኣሜን። ስለዚ ናይ ላዕሊ ሕሰቡ። ንስኻትኩም ህይወትኩም ኣበይ ተሰዊራ ኣላ? ኣብ ሰማያት። ስለዚ ናይ ላዕሊ ሕሰቡ ይብለና ቃል ኣምላኽ። ስለዚ እዚ ዕድመ እዚ ተዓዲምናዮ ዘለና ናብ ውሽጢ ክንኣቱ እምበር ኣብ ግዳም ደው ክንብል ኣይኮነን። ኣብቲ ውሽጢ ቤት መቕደስ ክንኣቱ ይግባኣና እዩ። ኣብ ደገ ደው ኣይንበል ኣሕዋተይ። ንእቶ ብቑዓት ኮይና ኢና ብክርስቶስ የሱስ። ኣሜን። ብናህና ጽድቂ ኣይኮነን እኮ። ብናህና ሓይሊ እኮ ኣይኮነን። ብክርስቶስ የሱስ ግን ናብ ሰማያት ኣእተወና፣ ኣብ ሰማያት ኣቐመጠና ይብለና። ኣሜን። ሃሌሉያ። ስለዚ እዚ ቃል ብስራት እዚ እዩ ዘለኒ ንዓይ ሎሚ ኣብዚ ቃል እዚ ዘንበብክዎ። ስለዚ ኣነ ንስኻትኩም ካብቶም ድኻታት፣ ሓንካሳት፣ ቆራያት ተባሂልና እንፍንፈን ዝነበርና፣ ብክርስቶስ የሱስ ግን ምስኣቶም ተቐሚጥና። ማቴዎስ ኣብታ መወዳእታ እንታይ ኢሉ? ኣብቲ ከንብቦ ዝጸናሕኩ 22፣ 14፣ ጽውዓትስ ብዙሓት እዮም፣ ሕሩያት ግና ሒደት እዮም። እቶም ሰባት ብዙሓት እዮም ጸዊዖም፣ እቶም ባሮቱ ብዙሓት እዮም ጸዊዖም። እቶም ተሓርዮም ዝኣተዉ ግን፣ እቲ ሕሬት ዝወሰድዎ ግን ውሑዳት እዮም ኢሉ። ስለዚ ንክርስቶስ ምቕባል ሕሬት እዩ፣ ምርጫ እዩ። ከምቲ ንናጽነት 93 ቆልዑ ከለና ሰማያዊ ቀያሕ ሒዝና ንዘውር ነይርና ኢና። ስለዚ እወ ኣይፋል ዝብላ ሕሬት እዩ ነይሩ። ከምኡ ኢኻ ንክርስቶስ ተሓርዮ። ንሱ ሓሪና እዩ፣ ንሕና ኸዓ ክንሓርዮ ንሕና መሰል እዩ። ንሱ መጺኡ እዩ። እቲ ውራይ ተዳልዩ እዩ። ቤት ንጉስ እኮ ክቡር እዩ ኣሕዋተይ። ማንም ኣያትዎን እዩ። ማንም ብጥቕኡ እኮ ኣይሓልፍን እዩ። ነዚ ክገልጾ ከሎ ሃዋርያ ጳውሎስ ከምዚ ኢልዎ ኣብ ሮሜ ዘሎ ምዕራፍ እንድሕር ርኢናዮ፣ ደቂ እስራኤል ብምዕንቃፎምሲ ንዓኹም ጽድቂ ኮነኩም ወይ ምድሓን ኮነኩም ኢሉ። እሳቶም ብምእባዮምሲ ኪዶም ናብ ቀራና መገዲ፣ ናብ ፈቐዶ ቦታ ብምባል ንዓና ከእትወና ዕድል ረኺብና። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ኣብቲ ቤት መቕደስ ኣተወ፣ እናተሰራሰረ፣ እናተሓጎሰ፣ ናብቲ ውሽጢ፣ ናብቲ ተሓሪምዎ ዝነበረ ንብዙሕ ዓመታት እዩ እኮ ዝብለና። ካብ ከርሲ ኣዲኡ ኣትሒዙ እዩ ምዉት ኣእጋሩ ዝመተ ተወሊዱ። ኩሉ ግዜ ከዓ በብጽባሕ ከምጽዎ ነበሩ። ሰባት እዮም ዘምጽዎ ነይሮም ስጋብ ሽዑ። ኣብ ዝሓለፈ ትምህርተይ ከምኡ ጠቒሰ ነይረ። ናይ እታ ምዕራፍ 4 ወንጌል ዮሃንስ ዘሎ ሰባት ዓዲማ ምስ ኣምጸት፣ በዓላትና እዮም ኢሎማ፣ ምሽ? በዓላትና ደኣ ክርስቶስ፣ ናይ ብሓቂ ክርስቶስ መድሓኒ ዓለም ምዃኑ ፈሊጥና። ስለዚ ብዘረቡ ኢና ደኣ ዝኣመንና፣ ኣይ ብዘረባኽን። ስለዚ ናብቲ ዕድመ መርዓ ምስ ኣተኻ፣ ሽዑ ኢኻ ንክርስቶስ ትረኽቦ። ዕዱም ኮንካ ምስ መጻኻ ኢኻ ሽዑ ትረኽቦ። ኣብቲ ውሽጢ ምስ ኣተኻ ኢኻ ንእግዚኣብሔር ትረኽቦ። ናብቲ ውሽጢ ምእታው ግን ኣይንፍራህ ኣሕዋተይ፣ ስቕ ኣይንበል። ኩሉ ግዜ ናብቲ ውሽጢ ንእቶ። መቕደስካ ንምርማርሲ ኢልዎ ዳዊት። ኣብቲ ውሽጢ መቕደስ እግዚኣብሔር እዩ ዘሎ። ኣሜን። ኣብቲ ብጀካ ሌዊ፣ ዓሌት ሌዊ ክኣትዎ ዘይፍቀዶ ዝነበረ፣ ብክርስቶስ የሱስ ግን ኩላህና ዓብይና ንእሽና፣ ኣካላትና ጎደሎ ዋላ ይኹን፣ ዘይተማሃርና ዋላ ንኹን፣ ምስቶም ዝተማሃሩ፣ ምስቶም ዓሌት ደቂ እግዚኣብሔር ዝበሃሉ፣ ንሳቶም ሓደ ግበረና ክርስቶስ። ኣሜን። ኣሜን። ስለዚ እዚ ብስራት እዚ ሎማዓንቲ ዘለኒ፣ በዚ ብስራት እዚ ኣዝዩ ባህ ክብለና ክንሕጎስን ይግብኣና እዩ። ኣሜን። ከምዚ ኢሉ ኣብ ራእይ ዮሃንስ ምዕራፍ 3:20፣ "እንሆ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ፣ ሓደ እኳ ድምጸይ ሰሚዑ ማዕጾ እንተኸፈተለይ፣ ናብኡ ኣቱ፣ ምስኡ ኸኣ እድረር እየ፣ ንሱ እውን ምሳይ።" ኣሜን። ኣሜን። ስለዚ እዛ ማዕጾ ኳሕኳሕ ክብል ከሎ፣ ንጎይታ ወንጌል ዝተነገረትና መዓልቲ እያ። ተቐቢልናዮ ኸኣ ኣቲና ኢና። ክርስቶስ ምሳና ኣትዩ፣ ኣነ ምስኡ ኣትዩ፣ ምስኡ ኸኣ ይድረር ኢሉ። ኣሜን። ኣሜን። ንሱ ኸኣ ምሳይ ኢለና። ሃሌሉያ። ንሕና ኸኣ ምስ መን? ምስኡ። ስለዚ ኣቲና ኢና። እዛ መልእኽቲ እዚኣ ኣባይን ኣባኹም ዝተፈጸመት እያ። ከምዚ ኢሉ 21 ክቕጽል ከሎ፣ ፍቕዲ 21፣ ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋኑ ዝተቐመጥኩ፣ እቲ ዝስዕር ካብ ዝፋነይ ምሳይ፣ እቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ። ኣሜን። ኣሜን። ብክርስቶስ ሰዓርቲ ኢና። ኣሜን። ክርስቶስ ስዒሩ ንዓለም ስዒረያ ኢሉ ምስ ኣቦ ዝተቐመጠ፣ ከምኡ ኸኣ እቲ ዝስዕር ምስኡ ክቕመጥ፣ ምሳይ ክቕመጥ እዩ። ኣብ ዝፋን ኣምላኽ ተቐሚጥና ኢና። ኣሜን። ኣሜን። ሃሌሉያ። ስለዚ ቆሎሴ እንድሕር ኣንቢብናዮ እንታይ ይብለና? ንሱ ኸኣ ካብ ስልጣን ጸልማት ኣውጻና፣ ናብታ መንግስቲ ፍቑር ወዱ ኣእተወና። ኣቲና ኢና። ስለዚ ከም ዝኣተና ኮይንና ክንዛረብን ከም ዝኣተና ኮይንና ክንመላለስን ይግባኣና። ባህ ክብለና ኸኣ ይግባኣና። ናይ ዓለም ነገር ብዙሕ ባህ ዘብለካ ነገር ኣይኮነን እዩ። ናይ ኣምላኽ እንድሕር ሓሲብና ግን እቲ ናይ ኣምላኽ ዝበለ ኩሉ ኣባና ተፈጺሙ እዩ። ንክርስቶስ ምቕባል ሓጎስን ደስታን እዩ እምበር ድኻም ኣይኮነን። ሓጎስ ካበይ እያ ትመጽእ? ካብ ንሓቂ ብምፍላጥ እያ ትመጽእ። ሓቂ ኸኣ ክርስቶስ እዩ። ስለዚ እንታይ ኢሎም ሃዋርያ ጳውሎስ? ብጎይታ ተሓጎሱ፣ ደጊመ ተሓጎሱ ይብል ኣሎ። ኩሉ ግዜ ብጎይታ ተሓጎሱ። እቲ ሓቂ ዝኾነ ክርስቶስ እንድሕር ረኺብካዮ ኩሉ ግዜ ኢኻ ትሕጎስ። ኣሜን። ክንደየናይ ኢና ግን ንሕጎስ ኩሉ ግዜ? ክንስዕሮ ይግባኣና ኢና መከራ ናይዚ ምድሪ በቲ ሓጎስ ናይ ጎይታ፣ በቲ ሓቂ ምሳና ዘሎ ክርስቶስ፣ እቲ ናይ ላዕሊ እናጠመትና። ቆሎሴ 1 ከምዚ ይብለና፣ ምዕራፍ 3:1፣ ደጊም ምስ ክርስቶስ ተንሲእኹም እንተኾንኩምሲ፣ እቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ። 2ን 3ን እንድሕር ቀጺልና፣ ሜትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ኣይኮነን። ኣሜን። ሃሌሉያ። በዚ መልእኽተይ ክውድእ እየ። ስለዚ ሜትና ኢና፣ ህይወትና ኸኣ ኣብ ክርስቶስ የሱስ ተሰዊራ ኣላ። ኣሜን። ስለዚ ብቑዓት ኮይንና ነቲ ዕድመ ተቐቢልናዮ፣ ኣብቲ ዕድመ፣ ኣብቲ ቤት ንጉስ ዘይድፈር፣ ጎደሎ ኣካል ክኣትዎ ዘይፍቀድ፣ ንሕና ግን ጎደሎ ዝነበርና፣ ሓሰውቲ ዝነበርና፣ ዘመውቲ ዝነበርና፣ ሰረቕቲ ዝነበርና፣ ዓመጽቲ ዝነበርና ግን ናብቲ ዕድመ መርዓ ብቑዓት ጌርና ኢና። ስለዚ ናይ ሓውና ፓስተር ጎይትኦም መዝሙር እናዘመርና ብኡ ክንውድእ ኢና። ሃሌሉያ። ሃነት ዝፈልጥ እያ ምሽ? ኣፍቂሩና ትብል። ሃሌሉያ። ሃሌሉያ። ስለዚ ጎይታ ኣፍቂሩና እዩ። ሃሌሉያ። ሃሌሉያ። ሃሌሉያ።